ፊዮሪና፣ ፊዮሪና፣ ፊዮሪ፣ ፊዮሪ፣ ፊዮሪና፣ ፊዮሪና ምልክት ናይ ፍቕሪ። ፊዮሪና፣ ጽባሕ ብሱል ፍረ እንፈሪ። ፊዮሪና፣ ምእንት'ዚ ፊዮሪና፣ ስነ ምግባር ትምህርና። ፊዮሪና። ሰላም ሰላም፣ ከመይ ቀኒኹም? ኣብ ኩሉ ኩርናዓት ዓለም ብምዃን መደብና መደብ ፊዮሪና ንምክትታል ተቐሪብኩም ዝጸናሕኩም ፍቱዋት ተኸታተልቲ መደብ ፊዮሪና። ሎሚ ከምዚ ትርእይዎ ዘለኹም ብፍሉይ ኣገባብ ከምዚ ትርእዩና ዘለኹም ማዕሪግና፣ ጸቢቕና ኢና ነዚ መደብ እዚ ነዳልዎ ዘለና። ስለዚ ከምዚ ንሕና ዘለናዮ ኩላትኩም ድማ ኣብ ገዛኹም ምስ ስድራ ቤትኩም ደስ ዘብል ሃዋህው ናይ ዒድ ተሕልፉ ትህልዉ ክትኮኑ ተስፋ እንዳገበርና፣ ደጊምና ደጋጊምና ከኣ ርሑስ ዒድ ክንብለኩም ንፈቱ። Hello, dear viewers of Eri TV, especially followers of Fiorina. How have you been? Today we are here with special appearance to celebrate this special day, which is Eid al-Fitr. So we all invite you to enjoy our program and we send you our warmest good wishes. Thank you. أهلا وسهلا أعزائنا المشاهدين، كيف الحال؟ من الصغير إلى الكبير، من البعيد إلى القريب، كيف أجواء العيد؟ نتمنى أن تبقوا سعداء في هذه اليوم الجميل، لأن هذا اليوم فيورينا حضرت لنا بمناسبة عيد الفطر المبارك أشياء رائعة جدا. نتمنى منكم أن تبقوا إلى آخر حلقتنا لهذه اليوم، وشكرا. እምበኣር ፍቱዋት ተኸታተልቲ መደብ ፊዮሪና፣ ደጊምና ደጋጊምና ርሑስ በዓል ዒድ ኣልፈጥር እንዳበልና፣ ሓንቲ ከምዚ ዝበልናኩም ዝተፈላለየ ትሕዝቶታት ኢና ቀሪብናልኩም ዘለና፣ ኣዝዩ ፍሉይ ማለት እዩ። ስለዚ ከም መጀመሪ ትሕዝቶና ኸኣ ሓንቲ ጥዕምቲ ዜማ ኢና ቀሪብናልኩም ዘለና። ድሕሪ እታ ዜማ እቲኣ ኸኣ ምስ ጋሻና ኢና ክንምለሶም። ስለዚ ነዛ ዜማ እዚኣ ኣስተማቒርናያ ንመለስ፣ ድሕሪኡ ምስ ጋሻና ንራኸበና። እወ እምበኣር፣ ከምቲ ሰሰነይ ክትብሎ ዝጸንሐት፣ ንሎሚ ኣዝዮም ደስ ዘብሉ ፍሉያት ዝኾኑ ትሕዝቶታት ኢና ሒዝናልኩም ቀሪብና ዘለና፣ ብምኽንያት እዚ ክቡር በዓል ዒድ ኣልፈጥር ማለት እዩ። ከምቲ ዝበለቶ ድማ ብሓንቲ ጥዕምቲ ዜማ ኢና መደብና ክንፍልሞ፣ ብድሕሪኡ ድማ ኣዝዩ ክቡር ዝኾነ ጋሻ ኣለና። ናይ ሎምዓንቲ ዜማና ወይ መኽፈቲ ትሕዝቶና ጌርናያ ዘለና ብኣባላትና ኣባላት ፊዮሪና ቅዲ ወይ ኮሪዮግራፈር ዝተገብረት ኮይና፣ ብሜሮን እስቲፋኖስ ዝተደርፈት ዓርከይ ትብል ዜማ እያ ክትህልወና እሞ ሰናይ ምክትታል። ክነግረካ ደሞ ካብ ሰብ ከይትሰምዖ፣ ሎምስ ክነግረካ ካብ ሰብ ከይትሰምዖ። ኣሕጺረዮ እግሪ እንታይ ድየ ኮይነ ዓርከየ፣ ገዲፈዮ ቤትካ እናቑረረኒ ዓርከየ፣ ገዲፈዮ ቤትካ ተሰኪፈኒ ዓርከኒ፣ ታዩ ዝመላለስ ብድሕሪ ዓርኩ ኢሎምኒ። ከም ቀደም ኣይኮነን ወጻኹ ኣተኹ፣ ተፍቅራ ኪዳንካ ዝረኽባ ዘለኹ፣ ኣብ ከም የለኻሉ ኮይኑ ምርኻብና፣ መዓስ ንበይንኻ የለናን ክልቴና። የለናን ክልቴና። የለናን ክልቴና። ዓርከየ ከምኡ ኮይኑ እዚ ግዜ፣ ሰበየ ከምኡ ኮይኑ እዚ ግዜ፣ ዓርከኒ ከመይ የላይ ትበለኒ፣ ንዓይ እውን ደልየ ዝነግረኒ። ወይ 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 ወይ። እንታይ ደኣ እሞ፣ እንታይ ደኣ እሞ፣ እንታይ ደኣ እሞ፣ እንታይ ደኣ እሞ፣ ጽቡቕ ዝሓስብ ተሳኢኑ፣ ተሳኢኑ። ዓርከየ፣ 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 ዓርከየ። ካብዛ ጥዕምቲ ዜማ ተመሊስናኩም ኣለና ፍቱዋት ተኸታተልቲ መደብ ፊዮሪና። ከምቲ ኣቐዲምና ዝበልናኩም ድማ ጥዕያት ማስተማቕርኩማ ክትከውን ተስፋ ንገብር። ካብዚ ብምቕጻል ከምቲ መጀመርታ ዝበልናኩም ሎሚ ሓደ ክቡር ጋሻ ኢና ሒዝናልኩም መጺና ዘለና። እቲ ጋሻ ከኣ ክብረተይ እያ ኣምጺኣቶ ዘላ። ግን ብዛዕባኡ ዋላ ሓንቲ ሓበሬታ ኣይሃበትናን ዘላ። እዋ፣ ክብረተይ ብዛዕባ እቲ ጋሻ ዋላ ሓንቲ ስለ ዘይበልክና፣ ንሕና ከኣ ንተዓዘብትና ዋላ ሓንቲ ኣይነገርናዮምን። እዋ። ስለዚ ብዛዕባኡ ገለ ክትብልና። እሺ፣ ሎማዓንቲ ሒዘልክን መጺአ ዘለኹ ጋሻ ብዙሕ ሞያታት ዝነጥፍ እዩ። መብዛሕትኡ ግዜ ከምዚ መደብ ከነዳሉ ከለና ኣብ ግዜ በዓል፣ ካብ ተዓዘብቲ ዝመጸና ርእይቶ፣ ስለምንታይ ኢኹም ኩሉ ሻዕ ስነ ጥበበኛታት ጥራይ ሒዝኩም ትመጹ ገለ ይብሉና እዮም። ገሊኦም ከኣኒ፣ ኖ፣ ኖ፣ ስነ ጥበበኛታት እምበር ጽቡቕ የዘናግዑና ከማን ገለ ይብሉ እዮም። ሎማዓንቲ ሒዘልክን መጺአ ዘለኹ ጋሻ ግን ስነ ጥበበኛ፣ ከምኡ እውን ካልእ ሞያታት ከም በዓል ካሜራማን እዩ፣ ቴክኒሻን እዩ፣ ከምኡ እውን ቨተረነሪ እዩ። ሎማዓንቲ ጸቒጥና ንክስታይ ንገብረላ ነጥቢ ድማኒ በቲ ናቱ ናይ ቨተረነሪ ነገር ኢና ዕላል ከነካይድ ማለት እዩ። እሞ ድልዋት ዲኽን ጋሻይ ክትቅበልኦ? ግዲ ንዑ እንዲና ዘወት ሓዚእና ዘለና። እንቋዕ ደሓን መጻኻ። ደሓን መጻኻ። እንቋዕ ደሓን መጻኻ። እሞ ክቡር ጋሻና እንቋዕ ደሓን መጻኻ። እንቋዕ ደሓን ጸናሕካ። ዕድሜና ኣኽቢርካ ብምጻኻ ብጣዕሚ ኢና ነመስግን። ደጊምና ደጋጊምና ከኣ ርሑስ በዓል ዒድ ኣልፈጥር ክንብለካ ንደሊ። ብዛዕባኻ እኳ ገለ ክስታይ ክገብረ ንእሸይ ክዕለን ጸኒሐ እንድየ፣ ግን ብዝበለጸ ባዕልኻ ድሕሪ ባይታኻ ክትዕለና ኢኻ። ቀጺልና ከኣ እታ ቀንዲ ፖይንትና ወሲድናያ ዘለና ብዛዕባ እቲ ናይ ቨተረነሪ ነገር ስለ ዝኾነ፣ ኣብኡ ጸቒጥካ ገለ ክትብለና ኢኻ ማለት እዩ። ሕራይ ፊዮሪና፣ እንኳዕ ናብዚ ክቡር በዓል ዒድ ኣልፈጥር፣ ዒድ ኣልሙባረክ፣ እንኳዕ ብሰላም ኣብጽሓና። ከምኡ ድማ እቶም ጌና ኣብ ጾም ኣርብዓ ዘለዉ ኣብ ፈጸምቱ የብጽሓዮም። ብዛዕባ ድሕረ ባይታይ ንምልላይ ዝኣክል፣ ካብ መጀመርታ ኣብ ቤት ትምህርቲ ዓወት እዩ እቲ ናይ ትምህርቲ ግዜ ዝጅምር። ብድሕሪኡ ትምህርቲ ቀጺልና ብዓውዲ ናይ ቨተርናሪ ሜዲሲን፣ ሕክምና እንስሳ ኢና ንብሎ ብትግርኛ፣ ብኡ እየ ተመሪቐ እቲ ትምህርቲ። ሽመይ ሮቤል ሃብተማርያም እየ ዝበሃል። መለቖ ናብታ ቅድሚት ዶክተር ከይትገብረላ፣ ደሓን ሮቤል ጥራይ ትኣክለ። ናይ ሰብ ሓካይም እንተ ደኣ ኮንካ ፊዚሻን እዩ ዝበሃል። ናትና ቨተርናር ተወዲእካ ኣነ ኸኣ ቨተርናርያን እዩ ዝበሃል። ኦኬ። ጎኒ ጎኑ ዋላ ኣብ ትምህርቲ ከለና ብድሕሪኡ እውን ናይ ተመሳሳሊ ደይኮነ ካብኡ ወጻኢ ካልእ ዓውዲ፣ ናይ ካሜራ፣ ናይ ቴክኒክ ስራሓት ምስ ናይ ሶላር ተተሓሓዘ ክሰርሕ ጸኒሐ ማለት እዩ። ዓውዲ ቬተርናሪ እንታይ እዩ ዘጽንዕ? ዓውዲ ቬተርናሪ ማለት ሕክምና እንስሳ ማለት እዩ። እንስሳ ካብ ዝነኣሱ፣ እታ ዝነኣሰት ኣንጭዋ ክሳዕ ዝዓበየ ገመል፣ ጥሪት ዘለዉ ናቶም ሕክምና ዘጽንዕ ብጠቕላላ ቬተርናሪ ሜዲሲን እዩ ዝበሃል። ሓደ ግዜ ንእግረ መንገደይ ከዕልለካ፣ ሽዑ ኣልግብ ኣቢለ ክሓተካ እየ ምስኣ። ሓደ ግዜ ሆስት እንዳሰኣልና እንከለና ኣብ መንገዲ፣ ሓደ ካብ ወጻኢ ሃገር ኣሜሪካ ዝመጸ ወዲ፣ ብገምጋም ወዲ 35፣ 36 ዓመት ዝኸውን እኹል መንእሰይ፣ እንዳሓለፈ እንከሎ ጠጠው ኣቢሉና መንጎ ስእሊ። ንስኹም ሓቀይ ፊዮርና እንዲኹም ገለ ኢሉና። እወ ፊዮርና ኢና። እወ ብጣዕሚ እዩ ጽቡቕ ትሕዝቶታትኩም፣ መደብኩም ኣዝዩ መሃሪ እዩ፣ ኣዘናጋዒ እዩ። ኣብ ቲቪ ንከታተለኩም ኢና፣ ቀጽልዎ። ግን ሓንቲ ክትገብርዋ ወይ ዘየመሓላለፍኩማ ነገር ኣላ ገለ ገለ ኢሉና። ኣብዚ ጥቓኹምሲ ሕጂ ክሪኦም ዝጸናሕኩሲ ቆልዑት ብእምኒ ገይሮምሲ ንረጋቢት ክቐትሉ ጸኒሖም፣ ሃሪሞምሲ ክቐትሉ ጸኒሖም። እዚ ኣብ ወጻኢ ሃገር ምሽ ንረጋቢት ብእምኒ ጌርካ ክትቀትላ ትንክፍ ክተብሎም እውን ፍቑድ ኣይኮነን። ማለት ልክዕ ከምቲ ንወዲ ሰብ ናቱ ክብርታት ዘለዎ ንእንስሳታት ድማ ናቶም ክብርታት ኣለዎም ገለገለ ኢሉ። ስለዚስ በቲ ማስ ሚድያ ንስኹም ዝያዳ ቅርበት ስለ ዘለኩም ንቆልዑት እዚኣ ተትምህሩለይ ገለገለ ኢሉና። ሕጂ ድማ ጽቡቕ ኣጋጣሚ ኮይኑ እስኻ መጺኻና ኣለኻ እሞ ፍቕሪ እንስሳታት እንታይ ማለት እዩ ክተረድኣና፣ ንእግረ መንገድኻ ኸዓ ገለ መልእኽቲ ብዛዕባ እዚ ዝበልኩኻ ከተመሓላልፍ ንተዓዘብትና። ሕራይ፣ ፍቕሪ ምስ እንስሳ ማለት ከም ፍቕሪ ምስ ነፍስኻ ጌርካ ሕሰብዮ። ማለት እንስሳ እታ ሓንቲ እታ ናይ ተፈጥሮኦም ምስኦም ትውለድ ሓንቲ ከልቢ ተኾይኑ ውሕ ክብል፣ ድሙ ተኾይና ሚያው ክትብል ተደይ ኮይኑ ድኽእልዎ ወይ ድመልክዎ ዓይነት ቋንቋ የብሎምን። ነዚኦም ክትብድል ከለኻ ዋላ ብዓይኒ ፍቕሪ ኣይትጠምቶ፣ ዋላ ሕልናኻ እውን ብጣዕሚ ዝወቅስ ነገር እዩ። ኣንኳይ ዶ ክትሃርሞም፣ ክትቀትሎም፣ ህይወቱ ክተሕልፎ ንሓደ እንስሳ ክራይም እዩ። ክራይም፣ ምኽንያቱ ኣገዳስነት እንስሳ እንተዘየድሊ ነይሩ ወይ እንስሳ ከም ፍጥረት ተዘየገድሱ ነይሮም ቨተርናሪ ኣይመድለየን፣ ንዕኦም ምሕካም እውን ኣይመድለየን ካብ መጀመርታ። ግን ናቶም ቫልዩ ወይ ናቶም ጥቕሚ ኣገዳስነት ስለ ኣጸቢቑ ዘገድስ ስለ ዝኾነ እዩ እቲ ናቶም ክብሪ ብዓውዲ ሕክምና ተጠሚቱ፣ ብዓውዲ ሕርሻ ተጠሚቱ ቀጻሊ ዝስራሓሉ። ዋላ ዝብኢ ኣብ በረኻ ዝነብር ኩሉ ሰብ ካብኡ ዝሃድም እንተ ደኣ ቀቲልካዮ ነቲ ዝብኢ ክራይም እዩ፣ ብሕጊ የሕትተካ እዩ። ምኽንያቱ እንስሳ ጥራይ ስለ ዝኾነ ማለት እዩ። ሕጂ ዝርዳእና ዘሎ ከምቲ ዝበልካዮ እንስሳታት ክፍቀሩ ዘለዎም፣ ክፍቀሩ ኣለዎም። ንዑ ብምግላፅ ከማንሲ ኣብ ከምቲ ኣስተቢትና እንድሕር ተኮይንክንስ ኣገዳስነት ናይ እንስሳታት ኣብ 11 ክፍሊ ኣብ ምዕራፍ 2 ናይ በይኑ ኣርእስቲ ተዋሂብዎ ፅቡቅ ትምህርቲ ክመሓላለፍ ተባሂሉ ሲ መንግስትና እውን ይመሓላለፈልና እዩ። እንስሳታት ማዕረ ክንደይ ኣገደስቲ ምዃኖም ኣብ ህይወትናስ በዚ ከማን ክንግንዘብ ንኽእል ኢና። ኣነ ከ እንታይ ክሓተካ ደልየ ይመስለካ ሮቢ? ካብ ኢድ ደቂ ሰባት ዝወፁ ኣብ ደገ ዝነብሩ ፋሉላት እንስሳታት ኣለዉ፣ ከም በዓል ከልቢ ማለት እዩ። ሕጂ መብዛሕትኡ ከዓኒ ብዛዕባ ናይ ቆልዑን እንስሳታትን እንዲና ንዛረብ ዘለና። እቶም ቆልዑ ከዓ ደሓን ኣለዉ ኢሎም ምስኦም ይፃወቱ፣ ይሕዝዎም ገለ ማለት እዩ። ግን ሕማም ኣለዎም ድዩ እንታይ እዮም ኣይፍለጡን እዮም። ምክንያቱ ብዝኾነ ጌርናስ ክንፈልጦም ኣይንኽእል ኢና፣ ኣብ ደገ እዮም ዝነብሩ። ሕጂ ምስ ኣብ ደገ ዝነብሩ እዞም ፋሉላት ዝኾኑ እንስሳታት ርክብና ከመይ ክኾን ኣለዎ ምስኦም ትብል? እንኳይ ዶ ምስኦም ሲ እቲ ኣብ ገዛና ምሳና ዝዓቢ ወይ ምሳና ድዕብናዮ ከልቢ ከማን እንተ ደኣ ግቡእ ሕክምና እንተደይ ጌርናሉ ኩሉ ሻዕ ርክብና ዳርጋ ብማዕዶ እንተኾነ እዩ ክምረፅ። ምክንያቱ እቲ ሕማም ዕቡድ ከልቢ ዝበሃል ከምዚ ብዓቢ ደረጃ ተራእዩ ስለ ድዝረብ እዩ እምበር ካልእ ዝተፈላለዩ ዓይነት ቫይረስስ ባክተርያ ክሓልፈና ስለ ዝኽእል እቲ ሕክምናዊ ክንክን ቅድም ንዓኻ ብድሕሪኡ ንዝምልከቶ ኣካል ኣብቲ ከባቢ ከምኡ ዓይነት ኣኽላባት ከም ዘለዉ ብዝምልከቶ ኣካል እውን ክውገኑ ከም ዘለዎም ተገይሩ ይካየድ ስራሕ ማለት እዩ። ከምዚ ክብረት ክትገልፆ ፀናሐት ኣብ ጎደና ዝነብሩ ኣኽላባት ኣለዉ። ሕጂ ንዕኦም ንምእላይ ተባሂሉ ሓደ ኢቨንት ንዕኦም ንምውጋን ኢሉ ክስራሕ ከሎ እቶም ቆልዑት ነቶም ኣኽላባት ይሓብእዎም። ይሓብእዎም፣ መሊሶም ብገለ ሒዞሞም ይጠፍኡ። ደሓር ወፊርካ ነቶም ኣኽላባት ክትእክብ ተባሂሉ ስኢንካዮም ትምለስ። ሕጂ ልክዕ እዩ እቲ ፍቕሪ ዘንቆሎ እዩ ማለት እቶም ቆልዑ እቶም እንስሳ ካብ ዙርያኦም ክርሕቁ ስለ ዘይደለዩ እዮም። ብኽፋእ ኣይኮነን። ዋላ 1000 ግዜ ምስኦም ኣይዕበዩ እቶም ኣኽላባት ዝግባእ ሕክምናዊ ክንክን ናብ ዝምልከቶ ኣካል መፂኦም ክታበቶም ኩሉ ሕክምናዊ ክንክኖም እንተገበሩሎም ፅቡቕ። እንተዘይኮነ ዋላ ኣብቲ ከባቢ ይሃለዉ እቶም ኣኽላባት እቲ ቅርበቶም ፍቕሪ ኣብ ቦትኡ እንከሎ ዋላ ዝብላዕ ካብታ ጣዕሞቶም እዮም ድህብዎም። ማለት ንሕና ንባዕልና ኔርና ኢና ቀደም ቆልዑት ከለና ሲ ሱቕ ኢልካ ግሩፖ ተኣኪብካ ከልቢ ደድሕሬኻ ተጉዮም ንስኻ ደድሕሪኦም ትጎይ። ግን ካብቲ ትዘናግዖ ተሓደጉ እዩ ዝበዝሕ። እቲ ፍቕሪ ዋላ 1000 ግዜ ኣብ ቦትኡ ይሃሉ ግን ካብኦም ክመፅእ ዝኽእል ሳዕቤናት ከም ዘሎ ተረዲኦም ብንቕሓት ኩሉ ነገር ኣመዛዚኖም ምስኦም እቲ ኮኔክሽኖም ከካይድዎ ይምረፅ። Exactly, that's true. ፅቡቅ። ካብታ ኣርእስቲ ከይወፀና ከለና እዚ ናትካ ርድኢት ወይ ናትካ ትዕዝብቲ ብሓፈሻ ብዓለም ደረጃ እናፍለጥ ክትሪኦ ፀኒሕካ፣ ንሕና ከዓ ነዚ ዝበለፀ ርድኢት ማለት እዩ ኣብ ናይ ዝተፈላለዩ ቆልዑት ናይ ዝተፈላለዩ ገዛ ከይድና ሲ ኣብ መንጎ ቆልዑትን እንስሳታትን ዘሎ ዝምድና ከመይ እዩ ዘሎ፣ ማለት ኣብ ምንታይ ደረጃ ኣሎ ንክንርኢ ኢልና ኣብ ዝተፈላለዩ ገዛ ከይድና እቶም ቆልዑት ምስ እንስሳታት ናቶም ሲ ስኢልናዮም እኒአና። ገለ ብዛዕባኦም እንታይ ክንክን ገብርሎም፣ ከመይ ገይሮም እዮም ዝምግብዎም፣ ወይ ኮታስ ኣብ መነባብሮኦም እቶም እንስሳታት እቶም ቆልዑት ከመይ እዩ ኢልና ንክንርዳእ ኢልናስ ኣብ ገዝኦም ከይድና ገለ ገለ ሕቶታት ሓቲትናዮም ነርና። እቲ ቪድዮ ሕጂ ተቐሪቡ እዩ ዘሎ። ንሕና ምስ ተዓዘብትና ብሓባር ኮይና ክንርኢ ኢና። እምበኣር ክቡራት ተኸታተልቲ መደብ ፊዮሪና ናብተን ተቐሪበን ዘለዋ ቪድዮ ክንከይድ ኢና። ንሕና ድማ ድሕሪ እታ ቪድዮ ክንምለሰኩም ኢና። ሰናይ ምክትታል። እንስሳ ምድራውያን፣ እንስሳ ሰማያት። ሽመይ ኣርሴማ ሃብቶም ይበሃል። ክፍለይ ከዓ ሓምሻይ ሓደ። ዝመሃሮ ቤት ትምህርቲ ከዓ ቤት ትምህርቲ ኣዳቤት ይበሃል። ኣነ ነዚኣ ድሙ እያ ሎማዓንቲ ከላለየኩም። ሽማ ከዓ ሃፒ ይበሃል። ምሳይ 2 ዓመታ ገለ ገይራ ትኸውን እያ። ቀሪባ እያ 2 ዓመታ ትገብር። ካብ ዘምፃእኽዋ መሓዛ እያ ሂባኒ። ካብ ክላስ እያ ሂባኒ ንዓይ። ንፍዕቲ እያ፣ ኣይትርብሽን እያ። ሓደ ሓደ ግዜ ተሪፍ ኮይና ፀወታ ትፈቱ መዓት እያ። ንዓይ ከዓ ትፈትወኒ መዓት እያ። ኣነ እውን ክፈትዋ መዓት እየ። ኣነ ካብ ትምህርቲ ክመፅእ ከለኹ ንሳ ሚያው ሚያው እንዳለት እያ ናብዚ ጥቓይ ትቐርብ። ኣብ ደገ ገለ ኣይትወፅእን እያ። ኣብ ካንሸሎ ገለ መለ ምስ ቆልዑ ተሪኣ ገለ ምስኦም ትፃወት ገለ እያ እምበር ኣብቲ ደገ ገለ ይፃወት ኣይትወፅእን እያ። ገፃ ክትሕፀብ ከላ ኣብቲ ኢዳ ኣቢላ ከምዛ በለት እያ ትሕፀብ። የማናዩ ንጹሃት ልቢ፣ የማናዩ መጸበቕ ከባቢ፣ የማናዩ ዘይርከቦም ሓጢኣት፣ እንስሳ ምድራውያን፣ እንስሳ ሰማያት። ስመይ ናትናኤል ሃይለ ይበሃል። እዚኣ ድማ ከልቢ እያ። ሽማ ከዓ ላኪ ሽማ። ምሳይ ኣብ ገዛ 7 ወርሒ እያ ገይራ። ካብ ትውለድ ኣትሒዛ ከማን ኩሉ ግዜ ኣብ ሰሙን ሰሙን እያ ነብሳ ትሕፀብ። ኣብ ገዛ ምሳይ እያ ትፃወት፣ ዝፈትዋ ከልቢ እያ። ኩሉ ግዜ ከዓ ክመፅእ ካብ ትምህርቲ እያ ንዓይ እንዳጎየት ተፃውተኒ። ላኪ ኩሉ ግዜ ኣነ ኮፍ ክብል እንከለኹ ናባይ መፂኣ እያ ትሕቆፍ። ወይ ክድቅስ እንከለኹ ብትሕቲ ዓራት መደቀሲ ኣለዋ፣ ብኡ እያ ትድቅስ። ደድሕረይ እያ ከዓ ትኸይድ። ካብ እግረይሲ ኣይትፍለን እያ። ዝኾነ ሰብ ከዓ ኣይትነክስን እያ፣ ብርኽቲ እያ። ከልቢ ፀወታ ከዓ ትፈቱ መዓት እያ። ሕጂ ኣነ ክድቅስ እንከለኹ ሸበጠይ ሒዛቶ እያ ትሃድም። ብትሕቲ ዓራት ሽዓ ትሓብኦ። የማናዩ ንጹሃት ልቢ፣ የማናዩ መጸበቕ ከባቢ፣ የማናዩ ዘይርከቦም ሓጢኣት፣ እንስሳ ምድራውያን፣ እንስሳ ሰማያት። መጀመርታ ስመይ ናሄር ሳምሶም ይበሃል። ዕድመይ 12 እዩ። ዝመሃሮ ክፍሊ ከዓ ሻድሻይ ትሽዓተ እዩ። እዚ ከልበይ ከዓኒ ሩን ይበሃል። ኣዝየ እየ ዝፈትዎ፣ እሱ እውን ይፈትወኒ። ኩሉ ግዜ ካብ ትምህርቲ ክፍደስ እንከለኹ ገዛ ምስ ኳሕኳሕኩ ይቕበለኒ። ስለ ዝናፍቐንስ ከም ይቕበለኒ። መብዛሕትኡ ግዜ ሲ ካብ ምስ መሓዙተይሲ ምስ ዝፃወቶ ይበዝሕ። ምፅዋት ክፈቱ መዓት እዩ። ኣብ ደገ ከዓ ኣይናኸስን እዩ። ኣይናኸስን እዩ። ብዙሕ ሲ ኣይናኸስን እዩ። ደገ ከማንሲ ይወፅእን እዩ። ብጀካ እዚ ሩኒ ካልኦት ደማሙ ኣለዋኒ። ብሕጂ እየን ዝዓብያ። ንሳተን ከዓ ከም ሩኒ እፈትወን እየ። ካብ ትምህርቲ ምስ መፀኹ ምስአን እየ ዝምግቦ። ከማነይ ነተን ደማሙ ከምፅአን። ናይ ሩኒ ብዝኣኽለና። እዚአን ከዓ ውላዳት ብሕጂ ዝዓብያ ዝበልኩኹም ዝፈትወን ደማሙ እየን። ፀባ የስትየን እየ፣ ይከናኸነን ከዓ። ከም ሩንስ ይከናኸነን። ነዚአን በዚኣ ሓንቲ ኣላተን መብልዒተን ናተን፣ ብአአን ጸባ ይገብረለን፣ ክንዲ መግብን መስተይን ይኾነን። በቃ ስለ ትደልየን ሃብኒ ትብለኒ ኣላ። ተጥብወን እያ ኸዓ። ብሓጺሩ ንኹሎም እንስሳታት ናይ እንስሳታት ዘቤት ዝበሃሉ እፈቱ እየ። ብጥቕላላ ንኹሎም እፈቱ እየ። ካብ ኩሉ ቀንዲ ዝፈትዎ ግን ከልቢ እዩ። ብድሕሪኡ ደማሙ ይፈቱ። ብሓዳናይ ከይህደኑ ውይቕ ውይቕ ይብሉ። ብምኽንያት ዒድ ኣልፈጥር ዮሃና ክብለኩም ዝደሊ ቀዳማይ ነገር ንስድራይ፣ ደሓር ሽዑ ንኣሕዋተይ ኣብ ደገ ዘለዉ፣ ንሓፍተይ ንያት ሳዋ ደላ። ብምኽንያት ዒድ ኣልፈጥር ንዓኹም ዮሃና ክብለኩም ንደሊ። ብምኽንያት ዒድ ኣልፈጥር ዮሃና ክብሎም ዝደሊ ንስድራይ፣ ንኣሕዋተይ፣ ንኣኮይ መርሃዊ ኣብ ደገ ኣብ ዴንማርክ ዝቕመጥ፣ ንሓወቦይ፣ ንደቂ ቤት ትምህርተይ፣ መምሃራነይ፣ ኣብ ወጻእን ኣብዝን ዝቕመጡ ደቂ ኤሪትራ ንምልኦም ዮሃና ክብሎም ደሊ። ብምኽንያት ዒድ ኣልፈጥር ነቦይን ነደይን ከምኡውን ጎረባብተይ፣ ኣሕዋተይ፣ ኣብ ደገ ንዘለዉ ኣሕዋተይ ዮሃና ክብሎም እደሊ። ደማናዩ ንጹሃት ልቢ፣ ደማናዩ ነጸብቕ ከባቢ፣ ደማናዩ ዘይርከቦም ሓጢኣት፣ እንስሳ ምድራውያን፣ እንስሳ ሰማያት። ተመሊስናኩም ኣለና። ከምዚ ክንከታተሎ ዝጸናሕና ኣብ መንጎ እቶም ቆልዑትን እንስሳታትን ዘሎ ኣረኣእያ ካብዚ ክንከታተሎ ዝጸናሕና ቪድዮ ገለ ተዓዚብኩም ወይ ድማ ገለ ተማሂርኩም ክትኮኑ ተስፋ ንገብር። በዚ ኣጋጣሚ ድማ ነቶም ቆልዑት ብምልኣቶም ምስ ስድራ ቤቶም ምስ እንስሳታቶም ብዘይ ሓንቲ ጸገም ምሳና ክስኣሉ ፍቓደኛታት ብምዃኖም በዚ ኣጋጣሚ እዚ ክነመስግኖም ንደሊ። ኣብኡ ከለና ድማ ርሑስ ዒድ ኣልፈጥር ክንብሎም ንደሊ። እሞ ኣብ ዝኾነ ስራሕታሲ ከምዚ ክብረት ክትብለና ዝጸንሐት ገለ ዘጋጠማ ነገር ብዛዕባ እንስሳታት ነጊራትና፣ ከምኡ እውን ወዚራ። ንስኻ ኸ ኣብ መዓልታዊ ንጥፈታትካ ኣብቲ ትገብሮ ናይ ስራሕ ግዜታትካ ማለትሲ ብፍሉይ ትዝክሮ ጽቡቕ ክኸውን ሕማቕ ክኸውን ይኽእል፣ ጽቡቕ ክኸውን ይኽእል፣ ብፍሉይ ትዝክሮ ነገር እንታይ ኣሎ? ብኣጋጣሚ። ወለ ኩሉ ሻዕ ኣብ ስራሕ ክሳብ ዝሃለኻ ግድን እዩ። ዋላ እቲ ደረጅኡ ይፈላለ፣ ዓቢ ሽግር ከጋጥም ይኽእል፣ ጽቡቕ ከኣ ከጋጥም ይኽእል ምስኡ። ግን ዘይርሳዕ ነገር፣ ማለት ብሕማቕ እያ እዚኣ፣ ሓቂ ሓይሽ ብሕማቕ እየ ዝዝክራ። 2 ዓመት ገለ ኣቢሉ ክኸውን እዩ ኣብ ናይ ቴክኒክ ስራሕ ከምዚ ናይ ሶላር ናይ ኤሌክትሪክ ስራሕ እንዳሰራሕና ከለና ሓፂን እንዳቆረፅና ከለና እዩ እቲ ፍጻመ ኣጋጢሙ። እታ ሓፂን ኣብ መንጎ ከይተቆርፀት ከላ ካብቲ ናይታ ማሽን መቑረፂ ንዓይ ሃሪሙኒ ማለት እዩ። ሕጂ ከምዚ ከኣ ኣሎ ሓደ ሓደ እዋን ብሰንኪ ዘጋጥም ናይ ሓደጋ ገለ ገለ ካብቲ ሞያኻ እንዳጉደልካ ኢኻ ትኸይድ። ሕጂ ንኣብነት ሶላር ተዳሪእናያስ ኣብ ልዕሊ ናሕሲ ወይ ልዕሊ ዚንጎ እዩ ዝትከል ዝበዝሕ እዋን። ዋላ ናብኣ ንኽድይብ እውን ትሽገር ኢኻ ሓደ ሓደ ግዜ። ሕጂ በታ ተጋጥም ንእሽተይ ትመስል ሓደጋ ዳርጋ ሞያ ሙሉእ እንዳገደፍካዮ ትኸይድ። ሕጂ በዚ ኣጋጣሚ ክብሎም ዝደሊ ንፊዮሪና ንኹሎም ተኸታተልቲ ህፃናት ኣብ ዝኾነ ይኹን ዝፀንሖም መሳርሒ ናይ ዓበይቲ ኣሕዋቶም ናይ ኣቦታቶም ናይ ዝኾነ ይኹን ጠንቀምቀም ክብሉ ከም ዘይብሎም፣ ማሽን ርኢና ኢሎም ከልዕሉ ከም ዘይብሎም። ምኽንያቱ ሓንቲ ንእሽተይ ጌጋ ትፍፀም ናይ ላይፍ ታይም ዕንወት ክተምፅእ ስለ ትኽእል፣ ብፍላይ ወለዲ ኣብቶም ህፃናት ከድህቡ ከም ዘለዎም እዚኣ ኣነ ኣባይ ዝዝክራ እያ ማለት እዩ። ኣብቲ ናይ ቨተርናሪ ክስታይ ኣብ ናይ ቨተርናሪ ሓደ እዋን ኣብ ፋርም እዩ እኳ ውሕድ እዋን እዩ ገይሩ፣ ሓቂ ሓይሽ ነዊሕ ኣይገበረን። ናይ ዓይኒ ሰርጀሪ ኢና ንገብር ነርና። ሕጂ መደንዘዚ ጌርና ነታ ትስራሕ ነበረት እንስሳ ኣብ መሬት ምስ ደቀሰትልና እንዳሰርሓኹ ከለኹ ኣብ መንጎ ቁሩብ እታ ግዜኣ ነዊሓትኒ መስለኒ፣ እቲ ኣብኡ ዝነበረ ናይቶም እንስሳ ጨና መና ምስ ጨነወኒ ዳርጋ እቲ መጥባሕቲ ክገብሮ ኣይከኣልኩ፣ ዋላ ዓይነይ ምርኣይ ኣብዩኒ። ኣብ መንጎ ትንፋስ ትውድእ ገለ። ሕጂ ዋላ ስፕሬይ እንዳወሰድካ ትቕጽል፣ ምኽንያቱ ጀሚርካ ስለ ዝኾንካ ክትውዳእ ኣለካ። እዚታት ሓቂ ሓይሽ ከምዚ የጋጥም እሞ ደሓር ከኣ ፍታሕ ኣለዎ። እታ ቀንዲ ንዓይ ከምዚ ኣሰንባዲት ፍጻሜ ኢለ ዝሓስባ እታ ናይ ማሽን ሓደጋ እምበር፣ እዚ ናይ ቨተርነሪ እኳ ዳርጋ ደሓን እዩ፣ መጽእ ይኸይድ እዩ። ሕራይ ሮቢ፣ ብዛዕባ እዚ ናይ ቨተርነሪ ብጣዕሚ ጽቡቕ ዝኾነ ዕላል እዩ ጸኒሑ። ንሕና ጥራይ ደይኮናስ ኩላቶም ተዓዘብቲ ፊዮርና እውን ብቐጥታ ይኹን ብተዘዋዋሪ ብዛዕባ ናይ ቨተርነሪ ነገር ተረዲእዎምን ዝኾነ ዝስተኻኸል ነገር ድማ ከስተኻኽልዎ ከም ዘለዎም ክትነግረና ጸኒሕካ ብጣዕሚ ኢና ነመስግን። ካብኣ ወጽእ ኢለ ግን ከይትሕዘለይ ደኣ እምበር ጨካን ኢኻ መስለኒ። እወ፣ እቲ ናይ እንስሳታት ዘለካ ሓልዮት ገለ ይርዳእኒ፣ ግን ኣብ ሓንቲ ክሊፕሲ ካብ ሓደ ከመይ ዝበለ ሓረስታይ መርዓቱ ወሲድካ ብመኪና ጌርካ ወሲድካያ ኔርካ። መርዓቱ ወሲድካ ኣሎ። ከመይ ዝበለት መኪና እያ? ባይዘወይ ማራ ፈትየያ። ሕጂ ብዛዕባ እዛ ክሊፕ እስኪ ገለ በለና። ሰኣን ሕደጊ፣ ሰኣን ግደፊ፣ እነኹልኩም ሕጂ ንብዓቲ ካፊ፣ ፈቲሐ ቁልፊ፣ ገለስ ኮይነ። ጽቡቕ ንበላ ክብረት ኢና። ኩሉ ሻዕ ሓደ ፕሮፌሽን ዝበሃል ሽሕ ግዜ ብትምህርቲ እተዎ፣ ብተመክሮ እተዎ፣ ኤኒ ሚንስ ፕሮፌሽን ምዃኑ ይተርፎን። ሕጂ እዛ ሕቶኺ ማይናስ ተዝምልስ ኣይጽቡቕ ነይሩ። እቲ ሓሳብ ብምሉእ ናቱ እዩ። ኣነ ኣይኮንኩን ነታ መርዓት ክወስዳ ከይደ፣ ግን ደሓን ሕቶኺ ንምምላስ፣ እቲ ኣርት ዝበሃል ወይ ከማን ኣርቲስት እንተ ደኣ ክትኮን ኮንካ፣ እቲ ዘለኻዮ ስቴት ናብ ካልእ ስቴት ተቐይሩ ኣብ ስክሪን ክመጽእ ከሎ እዩ። ሕጂ ንኣብነት ኣነ በቲ ሓቂ መንጣሊ መርዓት ኣይኮንኩን። ዋላ ብባህሊ ብልምዲ ተራሪኽዮ ነውሪ እዩ። ኣንኳይዶ ምስ ሰብኣይ ዘላ ክትወስድሲ፣ ኩሉ ነገርሲ ይርዳእክን እዩ። ብስነ ስርዓትን ብሕግን ክኸይድ ከም ዘለዎ። ግን ኣብቲ ናይቲ ኣርት ነገር ወይ ኣብታ ክሊፕ ዝበልክያ ዝረኣኽያ ብምንታይ ኢኺ ርኢኽያ እንድዒ? ክትመስሎ ኣለካ ንዑ። በዓል መኪና ኾንካ ነታ ሓረስታይ ነታ ሰበይቱ ክትወስዳ ከም ዘለካ ክትመስላ ኣለካ። እንተደይ ኮይኑ እታ ክሊፕ ኣይስራሕን። ሕጂ ንማይናስ ኮ ኣነ ይክእላን እየ ክብሎ ይኽእል ነይረ ሽዑ። ግን እታ ስራሕ ኣይትስራሕን። ግን እታ ስራሕ ትውዳእ እንተ ደኣ ኮይና በታ እቲ ዳይሬክተር ሓሳብ ዝመላ ልክዕ ኣብኣ ትኸይድ እሞ ኣጋጣሚ ኮይኑ ግዲ ከምቲ ዝሓሰቦ ኮይናትሉ ከዓ በቃ ብኣ ተወዲኣ ማለት እዩ እታ ክሊፕ። ሓራይ እምበኣር ሮቤ፣ ከምቲ ክብረት ኣብቲ መእተዊ ዝበለቶ ብዙሕ ዓይነት ሞያታት ኢኻ ትውንን። ገለ ካብኡ ክልተ ካብኡ ተንኪፍና ኣለና መስለኒ። ሕጂ ድማ ከምቲ ሳልሳይ ካሜራማን ኢኻ። ኣቐድም ኣቢላ እውን ዘይጠቐሰቶ ኣባል ፌደሬሽን ባይታ ቴልስ ህዝባዊ መራኸቢታት፣ ኣይ ቲንክ። PR፣ ፓብሊክ ሪሌሽን ዝበሃል። ኢኻ፣ ኣባሎም ኢኻ። ባይታ ቴንስ ከመይ እዩ ማለት፣ ሕጂ ኣብ ሕብረተሰብና ወላ እንተርኢኻዮስ ባይታ ቴንስ ናይ ሃፍታማት፣ እዚ ከምኡ ገይሩ እዩ ዝውሰድ። መብዛሕትኦም ህፃናት ወይ ቲኔጀርስ ከዓ ኣብ ክረምቲ ወይ ኣብ ዕረፍቲ ዘለዎ ግዜ መብዛሕትኡ ሰብ ናብ ኣርት ቅብኣ ወይ ሙዚቃ ናብ ከምኡታት እዩ ዘድህብ። ወይ ከዓ በዓል መን እዩ ንጉሰ ዝበሃል ባስኬትቦል ገለ ናብ ከምኡታት እዮም ዘድህቡ። ሕጂ እዚ ከዓ ከም ዝመስለኒ ባይታ ቴንስ ናይ ሃፍታማት ኢልና ገለ ከምኡ ግደ ንሓስቦ ኮይንና እዩ። ሕጂ ገለ መብርሂ ክትበና ብዛዕባ ባይታ ቴንስ። ቴኒስ ከም ካልእ ስፖርት እዩ። ማለት ሲ ናትካ ስቴትመንት ወይ ናትካ ላይፍ ስታይል ትገልጸሉ ዓይነት ስፖርት ይኮነን። ከም ዝኾነ ሰብ ኩዕሾ፣ ናይ ኩዕሾ ፍቕሪ ሃልይዎ ኩዕሾ ዝፃወት፣ ንሕና እውን ከምኡ ናይ ቴኒስ ፍቕሪ ሃልዩና ኢና ናብ ቴኒስ ከድና። ኢንፋክት እቲ መጀመርታ ክጅመር ከሎ ሓቂ ናይ ጥዕና ወይ ንኤክሰርሳይስ ኢልና ጀሚርናዮ። ደሓር ምስ ግዜ ግን ዳርጋ ምስ ኣተኻዮ ደይውፅእ ዓይነት ስፖርት ኮይኑ ረኺብናዮ። እቲ ናይ ፌደሬሽን ዝበልክዮ ናይ PR ስራሕ ኣብቲ ውሽጢ ፌደሬሽን ዝካየድ ወይ ኣብቲ ቴኒስ ብዓብዩ ሰብ ኣፍልጦ ደልዩ። ንኣብነት ንስኺ ናይ ኩዕሾ ክትርኢ ኣብ ቻነል 2 ወይ ኣብ ዝኾነ ቻነል ናይ ኩዕሾ ክትርኢ ኣምሲኺ፣ እዚ ትሪኦ ዘለኺ መደብ እቲ PR እዩ ዝሰርሖ። ናባኺ እቲ መደብ ጸቢቑ ናባኺ ከም ዝቃላሕ ዝገብሮ እቲ PR እዩ። ሕጂ ከምዚ ዝበልክዮ ኣብቲ ቴኒስ ናተይ ስራሕ ከዓ ከምኡ እዩ። ምክንያቱ ምስቲ ናይ ፎቶግራፊ ስራሕ ዝተሓሓዝ ስለ ዝኾነ ግዴታ ከዓ እዩ። ምክንያቱ እቲ ዜጋ ህፃን ይኹን ዓብዪ እቲ ኣብ ሃገር ዘሎ ዓይነታት ስፖርት ፈሊጡ ኣብቲ ንዕኡ ዝጥዕሞ ክሳተፍ ናይቲ PR ግዴታ እዩ። ሕጂ ኣነ ናይታ ቴኒስ ክገልፃ ስለ ዘለኒ ናይ ቴኒስ ክገልፀልክን እየ። ቴኒስ ሓቂ ሓይሽ ከም ዘይምኖ ዓይነት ስፖርት እዩ። ምክንያቱ ከም ካልእ ዓይነት ስፖርታት ብዝሒ ሰብ ዘለዎ ኣይኮነን። ካብ ጫፍ ናብ ጫፍ ኩዕሾ ብምምላስ ትፃወቶ ፀወታ እዩ። ኣንጻርካ ዘሎ ኦፖነንት እንዳተጓነፅካ ወይ እንዳተሃራረምካ ትፃወቶ ዓይነት ስፖርት ኣይኮነን። ብጣዕሚ ኢንጆይመንት ዘለዎ ስፖርት እዩ። መብዛሕትኦም ቆልዑት እውን ከም ተወሳኺ ናይ ትምህርቲ ቅብኣ ክመሃሩ ክእሉ፣ ሙዚቃ ክመሃሩ ክእሉ፣ ካልኦት ስፖርት ክመሃሩ ክእሉ። ቴኒስ ከዓኒ ንዕኦም እቲ ቀንዲ ኣገዳሲ፣ ብፍላይ ከዓኒ ኣብ ትምህርቶም ሓጋዚ እዩ። ከመይ እንተ ደኣ ኢልክኒ፣ ቴኒስ ነታ ኩዕሾ ንክትሪኣ ጥራይ ገጅፍ ናይ ፎከስ ወይ ናይ ኮንሰንትሬሽን ኣድህቦ እዩ ዘድልየካ። ምክንያቱ ዋንስ ነታ ኩዕሾ እንተ ደኣ ሓሊፋትካ፣ ሓሊፋ እያ፣ ካብ ድሕሪት ከይድካ ከተምፅኣ ኣይትኽእልን እያ። ኩዕሾ እንተ ደኣ ሓሊፋትካ ጎይኻ ተምፅኣ ኢኻ፣ ኩዕሾ እግሪ። ቴኒስ እንተ ደኣ ካብታ ራኬት ሓሊፋ ግን ሓሊፋ እያ። ስለዚ እቲ ህፃን ወይ እቲ ጀማሪ ቴኒስ ብከምዚ ዓይነት ኮንሰንትሬሽን ወይ ከዓ ፎከስ ኣብቲ ኩዕሾ ወይ ኣብቲ ፀወታ እንዳገበርካ እንዳምሃርካ እንተ ደኣ ኣዕቢኻዮ፣ ልክዕ ኣብ ትምህርቲ እውን ብከምኡ ዓይነት ናይ ማይንድሰት መሰረት ሒዙ ስለ ዝዓቢ ቴኒስ ከምዚ ዓይነት ጥቕሚ ኣለዎ። ብፍላይ ኣብ ህፃናት ትኹረት ኣብ ትምህርቲ ከም ዝህልዎም እዩ ዝገብር። ተዘይተጋግየ ንዓይ ቴኒስ ይመስለኒ ኣብ ትምህርቲ ትኹረት ገይርለይ። ሕራይ እምበኣር ቅድሚ መደብና ምዕፃውና ብምኽንያት እዚ በዓል ርሑስ በዓል ክንብሎም ንደሊ ሰባት ኣለውና። ኣብ ወፃኢ ንዝርከቡ ኣሕዋትና ኣባላት ፍዮርና ኣደም ኤፍሬም፣ ሙሴ ካሕሳይ፣ ስምዖን ኤፍሬም፣ ሳራ ዳዊት፣ ሳምራዊት ኣብርሃም፣ ሼማ ኣሕመድ ኣብ ዘለውዎ ርሑስ በዓል ዒድ ኣልፈጥር ክብሎም ንደሊ። ከምኡ እውን ኣባላትና ኣባላት ፊዮርና ኣብ ሳዋ ዝርከቡ ምርያም ሚካኤል፣ ኬቨን መሓሪ፣ መድሃኔ የማነ፣ ከምኡ እውን ኦስካር ንፍታሌም፣ ብጣዕሚ ኣብ ዘለኹሞ ሰላምን ጥዕናን ብሰላም ክትምለሱና ብልዑል ነጥቢ ተስፋ ንገብር እንዳበልናዮም ርሑስ በዓል ዒድ ኣልፈጥር ክንብሎም ንደሊ። እዋ፣ ንኻ ካብኡ ቀፂለ ንኣብ ኮሌጃት ዝርከቡ ኣባላትና ኣባላት ፊዮርና ስኒት ፍስሃየ፣ ሳራ ዕቑባረቢ፣ ከነኣን ተኪኤ፣ ከምኡ ድማ ኣርሴማ ኢሳያስ፣ በዚ ምኽንያት እዚ ኸዓ ርሑስ ዒድ ኣልፈጥር። ኣነ ኸዓ ካብና ክቕፅል ኣቢለ ድሮ ናይ ኮሌጅ ትምህርቲ ኣፃፊፎም ኣብ ስራሕ ዓለም ዝርከቡ ዘለዉ ሰላና ኪዳነ ከምኡ እውን ሹሻን ተኪኤ፣ በዚ ኣጋጣሚ እዚ ርሑስ ዒድ ኣልፈጥር ክብሎም ይደሊ። ከምኡ እውን ነዚ ትሪእዎ ዘለኹም ባክግራውንድ ከምዚ ገይሮም ሸላሊሞምልና ዝወዓሉ ቢንያም ገብሩ ምስ ኩላቶም መሳርሕቱ ርሑስ በዓል ክንብሎም ንፈቱ። የቐንየልና። ካብኡ ብዘይምፍላይ ድማ ነዚ ትካል ወይ ነዚ ገዛ ከም ድሌትና ክንሰኣለሉ ዘፍቀዱልና ትካል ኣፍሪካን ቪዥን ምስ ኩሎም ኣባላቱ ብጣዕሚ እናመስገና፣ ከምዚ ኢልና ማዕሪግና ፀቢቕና ኣልባሳትና ክንውዕል ዝገበሩና ቲቲ ሓበሻ ፋሽን ብጣዕሚ ነመስግኖም። ርሑስ በዓል ዒድ ኣልፈጥር ከዓ ንብሎም። ሕራይ ረቢ ሓወይ፣ ብጣዕሚ ጥዑም ዝኾነ ዕላል ኢና ክንዕልል ፀኒሕና። እዚ ክትብለና ዝፀናሕካ ትምህርታዊ ጥራይ ዘይኮነ ብጣዕሚ ኣዘናጋዒ ዝኾነ ክስታይ እዩ ፀኒሑ። ስለዚ ደጊምና ደጋጊምና ዕድሜና ኣኽቢርካ ብምምፃእካ ብጣዕሚ ክነመስግነካ ንደሊ። ሕጂ ድማ ኣብ መጀመርታ ሲ ቅድሚ እዛ መደብ ክስተ ክንገብራ ከለና ነዘን ኣሕዋተይ ባዕለይ ናይ ሎማዓንቲ ጋሻና ባዕለይ እየ ዘምፅኦ ገለ ኢለ ኣበየን እየ ነይረ። ሽዑ መን ኢኹም ክተምፅልና እንታይ እዩ ዝገብር ገለ ኢለን ብጣዕሚ ብዙሕ ሕቶ እየን ሓቲተናኒ። ደሓን ሽዑ ኢኽን ትርእዮ ኢለን ከዓ እብየ ኣቢለየን። ሕጂ ከመይ ረኺብክንኦ ጋሻይ? እወ፣ እዚ ክሳብ ሕጂ ዝፀንሐ ዕላልና ከዓኒ ከይተሰላችኻ ከምዚ ጌርካ ኣዝዩ ፅቡቕን ዓጋብን ዝኾነ መልስታት ብምሃብካ ኣዝየ እየ ዘመስግን። ኣብኡ ከለኹ ከዓ ነዚ ኩሉ ነገራት ኣብ ሓደ ጠሚርካ እሞ ከዓ ዕዉት ሰብ ክትከውን ብምኽኣልካ ከዓ ከየድነቕኩኻ ክሓልፍ ኣይደልን። እወ፣ ናይ ብሓቂ። ኩልና። እወ፣ እሞ ፍቱዋት ተኸታተልቲ መደብ ፊዮርና ንሎሚ ኢልና ሒዝናዮ ዝቐረብና ፍሉይ መደብ ኣብዚ ዛዚምና ኣለና። ኣብ ዝመፅእ ሰሙን ብኻልእ ኣብቲ ናይ ልሙድ ትሕዝቶ ይኸውን ምርኻብና። ክሳብ ሽዑ ግን ቻው። ቻው።